ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት ሓጎስ ደስታ፣ ሰሓቕ ስኒት ሩፍታ፣ መኽሰብ እናሃበ። ሲነማ ሰመረ። ሰላም ሰላም እንዳ ሰመረ፣ ከመይ ኣለኹም? ስለቲ እትህቡና ዘለኹም ድጋፍ ብሽም ተኸታተልቲ ናይዛ መደብ ከነመስግነኩም ንፈቱ። እሞ ኣብ ዝሓለፈ ክልተ ሕቶታት ሂብናኩም ከም ዝነበርና ይዝከር። ነቶም ዝመለስኩም ኣገናዕ ገዓ ጠስሚ ተደረሩ ንብለኩም። ነቶም ዘይመለስኩም ድማ ኣብ ዝቕጽል ኣብ ኮመንት ብምጽሓፍን መልስና ብምክትታልን ተሳተፍትን መለስቲ ናይዚ ሕቶታትን ክትኮኑ ተስፋ ንገብር። እሞ እተን ሕቶታት ከቕርበልኩም እሞ መልሰን ድማ ክሕብረኩም። ሓደ ገበነኛ ብዝገበሮ ገበን ተኸሲሱ ናብ ቤት ፍርዲ ቀረበ እሞ ብሞት ክቕጻዕ ተፈርደ። ፍርዱ ንምትግባር ከኣ ካብ ሰለስተ ክፍልታት ሓንቲ ክመርጽ ዕድል ተዋህቦ። እታ ቀዳመይቲ ክፍሊ ሃልሃልታ ሓዊ ነበራ። እታ ካልኣይቲ ክፍሊ ድማ ጠበንጃ ዝዓጠቑ ክልተ ኣጓብዝ ነበርዋ። እታ ናይ መወዳእታ ክፍሊ ግን 3 ዓመት መግቢ ዘይረኸቡ ብዙሓት ኣናብስ ነበርዋ። እዚ ገበነኛ ኣበየነይተን ክፍሊ እንተኣተወ ይሕሾ? መልሳ፣ ኣብታ ከይበልዑ 3 ዓመት ዝገበሩ ኣናብስ ዝነበርዋ ክፍሊ እንተኣተወ የዋጽኦ። ምኽንያቱ እቶም ኣናብስ መግቢ ከይረኸቡ 3 ዓመት ብህይወት ክጸንሑ ኣይክእሉን እዮም። እታ ካልኣይቲ ድማ ኣብ ሓንቲ ገረብ 12 ኣዕዋፍ ኣዕሪፈን ነበራ። ሓደ ሃዳናይ ካብ ማዕዶ ምስ ረኣየን ብረቱ ኣነጻጺሩ ብምትኳስ ንሓንቲ ካብኣተን ሃሪሙ ኣውደቓ። ኣብታ ገረብ ክንደይ ኣዕዋፍ ይተርፋ? እትብል እያ ነይራ። መልሳ ድማ ኣብታ ገረብ ዋላ ሓንቲ ዑፍ ኣይትተርፍን እያ። ምኽንያቱ በቲ ድምጺ ናይቲ ብረት ኩለን ኣዕዋፍ ካብ ቦትአን ክበራ ስለ ዝኾና። እሞ ዝኸበርኩም ተኸታተልቲ፣ ቀጺልና እነቕርቦ ትሕዝቶ መደብና መደብ እንታይ ትመኽሩኒ እዩ ክኸውን። ኣብዛ መደብ ተሳተፍቲ ንኽትኮኑ ድማ ብሽም ተኸታተልቲ ናይዛ መደብ ንዕድመኩም። እሞ ናብ ናይ ሎሚ ትሕዝቶና ክንሰግር ኢና። ሰናይ ምክትታል። ብሓንጎልና ዲና ነፍቅር ብልብና? ወዲ ሰብ ብሓንጎሉ ድዩ ዘፍቅር ወይስ ብልቡ? ብዙሓት ሰባት ወዲ ሰብ ብሓንጎሉ ከም ዘፍቅር እዮም ዝዛረቡ። ግና ስለምንታይ እዩ ሰባት ብልቢ እየ ዘፍቅረኪ ወይ ብልቢ እየ ዘፍቅረካ ዝብሉ? ብሓንጎል ዶ ወይስ ብልቢ እዩ ዝፍቀር ኣብ ዝብል ክትዕ ኣለና እሞ ዕረቑና ዝበለና ኪዳነ ካብ ሽወደን እዩ። ነመስግነካ ኪዳነ ስለ ተሳትፎኻ። ብምቕጻል ካብ ንምኽሪ ንሕቶ ዝቐርብ ጉዳይ ኣልዒልኩም እንተሃሊኹም እኳ ገለ ክንብለኩም። ቅድሚ ነዊሕ ዘመናት ልቢ ከም ማእከል ናይ ኩሉ ሓሳባት ትውሰድ ከም ዝነበረት መጻሕፍቲ ታሪኽ የዘንትዉ። ጥንታውያን ግሪኻውያን ልቢ ናይ ኩሉ ስምዒታትናን ሓሳባትናን ማእከል እያ ዝብል እምነት ነይርዎም። እቲ ውሩይ ሊቅ ኣሪስቶትል ልቢ ንኹሉ ስምዒታትና፣ ምኽንያታትና፣ ዕለታዊ ተግባራትናን ሓሳባትናን ከም እትቆጻጸር ይምህር ነይሩ። እዚ ናይ ኣሪስቶትል ኣተሓሳስባ ንጥንታውያን ሮማውያን ጸልዩ። ጋለን ዝተባህለ ናይቲ እዋን እቲ ፍሉጥ ሓኪም ንኣካላዊ ፍወሳታቱ ኣብ ልብን ዑደት ደምን ተመርኪሱ የሰላስሎ ከም ዝነበረ እውን ይዝንቶ። እዚ ስነ ሓሳብ ኩላቶም ስምዒታት ማለት ኢሞሽንስ ካብ ልቢ እዮም ዝብገሱ ኣብ ዝብል መረዳእታ ዝተመስረተ እዩ። ግብጻውያን እውን ኣብ ልቢ ዓቢ ኣምልኾ ነይርዎም። ልቢ መንፈሳዊ ሓይሊ ከም ዘለዋን ንኹለንትናና ከም እትእዝዝን ብትሪ ይኣምኑ። ንኣብነት ሓደ ሰብ ምስ ዝመውት ናብ መንግስተ ሰማይ ክኸይድ ዝግብኦ እንተኾይኑ ልቢ ትውስን እሞ ክሳብ ክንዲ ክንቲት ዝኣክል ብምፍኳስ ናብ ሰማይ ከም ዝበርር ትገብሮ ኢሎም ይኣምኑ ነበሩ። እዚ እምነት እናሃለወ ካልኦት ወገናት ድማ ንኹሉ ንጥፈታትናን ኣካላትናን ዝእዝዝ ሓንጎል እምበር ልቢ ኣይኮነን ዝብል ምጉት የልዕሉ ነበሩ። መብዛሕትኦም ናይ ዘመንና ፈላጣት ኩሉ ነገር ካብ ሓንጎል ከም ዝብገስ ይነግሩና። ኣእምሮና ከየመዛዘነን ከይወሰነን ፍቕሪ ክሕዘና ኣይክእልን እዩ ብምባል ድማ ምንጪ ፍቕሪ ሓንጎል ከም ዝኾነ ይገልጹ። ገሊኣቶም እውን ንፍቕሪ ምስ ሓሽሽ ብምምስሳል ልክዕ ከምቲ ሓሽሽ ንሓንጎል ዘጥቅዕ ፍቕሪ ድማ ንሓንጎል ብምጥቃዕ ንባህርያትካ ይቕይሮ ዝብል መርትዖ የቕርቡ። ብኻልእ ወገን ነዚ እምነት ዘይቅበሉ ግዱሳት እዚ ባህላ እዚ ንስምዒታት ኣብ ግምት ዘየእተወ ናይ ቃል ብቓል ማለት ሊተራል መደምደምታ ከም ዝኾነ ይሕብሩ። እዚ ሕቶ እዚ እምበኣር በቲ ኩልና እንፈልጦ መሰረታዊ ናይ ስነ ኣእምሮ ሳይኮሎጂ መጽናዕቲ ክምለስ ዝኽእል ኣይኮነን። መብዛሕትኦም ስምዒታትና ምስ ህዋሳትና ብምትእስሳር ከም ዝስምዓና ይገብሩ። ብዙሓት መጽናዕትታት ፍቕሪ ምስ ተባዕታዊ ወይ ኣንስታዊ ስምዒት ከም ዝተኣሳሰር ስለ ዝኾነ ድማ ኣብ እነፍቅረሉን ነቲ እነፍቅሮ ወይ እነፍቅራ ሰብ ርኢና ኣብ እንስንብደሉን እዋን ትርግታ ልብና ካብ ንቡር ንላዕሊ ይሃርም። ዑደት ደምና ናህሪ ይውስኽ። ኣብ ካልእ ክፍሊ ኣካላትና ናይ ቃንዛ ወይ ካልእ ፍሉይ ስምዒት ይስምዓና። ከም ሕርቃን፣ ጓሂ ወይ ፍቕሪ ኣብ ዝስምዓና እዋን ኣብ ስቶሞኮና ዝተፈለየ ስምዒት ይፈጥር ብምባል ልብን ፍቕርን ወይ ስምዒትን ህዋሳትን የተኣሳስርዎ። ዋላ እኳ ብኣእምሮና እንሓስብን እንውስንን እንተኾንና፣ ዝተፈላለዩ ስምዒታት ንዝተፈላለዩ ህዋሳትና ይትንክፉ እዮም። ስለ ዝኾነ እዮም ድማ ሊቃውንቲ ወዲ ሰብ ብልቡ ድዩ ዘፍቅር ወይስ ብሓንጎሉ ኣብ ዝብል ሕቶ ክሳብ ሎሚ ኣብ ናይ ሓባር መደምደምታ ክበጽሑ ዘይከኣሉ ዘለዉ። ዝኸበርኩም ሓተቲ፣ ዕድመ እንተሂብኩም እቶም ሊቃውንቲ ኣብ መደምደምታ ምስ በጽሑ ክትዕረቑ ተስፋ ንገብር። ከመይ ገይረ ክርስዖ ከም ዝኽእል ሓብሩኒ። ኣመና እየ ዘፍቅሮ። ን4 ዓመታት ድማ ብዕርክነት ክንከይድ ጸኒሕና። ነገር ፍቕሪ ደኣ ኮይኑ እምበር ኣብ መንጎና ክስገሩ ዘይክእሉ ዓበይቲ ፍልልያት ስለ ዘለዉ ብሓንሳብ ክንነብር ከም ዘይንኽእል ክልቴና ኣዳዕዲና ንፈልጥ ኢና። ሕጂ ግን ብዛዕባ መጻእየይ ክሓስብ ስለ ዝጀመርኩ ክንፈላለ ደልየ። ብዙሕ ግዜ ፈቲነ ኣይከኣልኩን። ካብኡ ፍልይ ምስ በልኩ ብዛዕባኡ ጥራይ ይሓስብ። ብዘይክኡ ሰብ ዘሎ ኮይኑ ኣይስምዓንን። ከመይ ገይረ ክርስዖ ከም ዝኽእል ገለ ምኽሪ ሃቡኒ በጃኻትኩም። ዝበለትና WA ካብ ዳላስ ቴክሳስ እያ። ነመስግነኪ WA። ሕማቕ ኣጋጣሚ እዩ። ድሌታትናን ሕልምናን ወይ ክውንነትን ሕቖን ከብድን ኣብ ዝኾኑሉ እዋን ናብ ውሽጥና ንኽንምለስ ከቢድ ቃልሲ የድልየና። እቲ ዝኸፍአ ድማ ድሌታትና ሙሉእ ብሙሉእ ክስዕሩና ከለዉ እዩ። ድሌታትኩም ስለ ዘሕምቐኩም ኢኹም ድማ ክሳብ ሕጂ ካብ ክውንነት ወይ ሓቂ ወፂእኩም ክትዕንድሩ ጸኒሕኩም። ንእዋናዊ ባህታ ኢልና እንፍጽሞም ነገራት ኣብ መወዳእታ ዋጋ ከም ዘኽፍሉና ድማ ድሮ ተዓዚብክዮ ኣለኺ። ካብዚ ፍቕራዊ ርክብ ንኽትእለይ ዘለካ ሓሳብ ብሓንቲ ግዜ ክኾነልኪ ኣይትጸበዪ። ቀስ ብቐስን ብዝተወጠነ መንገድን ክትገብርዮ ከም እትኽእሊ ግን እመኒ። ኣብዚ ናይ 4 ዓመታት ጉዕዞኺ ካብ ኣፍቃሪኺ ወይ ዓርክኺ ብዙሕ ጽቡቕ ነገራት ኣሕሊፍኪ ኢኺ። ገሊኦም እውን ከም ኣካል ናይ ህይወትኪ ኮይኖም ክስምዑኺ ይኽእል እዮም። ስለ ዝኾነ ድማ ብዘይ ብኡ ክትነብሪ ከም ዘይትኽእሊ ክመስለኪ ይኽእል። ፈለማ ካብ ከምዚ ዝበለ እምነት ክትወፅእ ኣለኪ። ኣብ በይንኺ ኮንኪ ምስኡ ብምኻድኪ እትኸስርዮም ንናይ መጻኢ ህይወትኪ ወሰንቲ ዝኾኑ ነገራት ብዝርዝር መርምርዮም። ብቐዳምነት ብሓንሳብ ከም ዘይትነብሩ ካብ ኣመንኪ ኣብ ዝኾነ ይኹን እዋን ክትፈላለዩ ግድን ምዃኑ ክትኣምኒ ኣለኪ። ስለዚ ንዘይተርፍ ነገር ስለምንታይ ግዜ እጽበየሉ ኣለኹ? ስለምንታይ ከ ቃንዛይ ዘየሕጽሮ? እናበልኪ ኣሰላስሊ። ካልኣይ፣ ጓል ኣንስተይቲ ዝተወሰነ ናይ ተባሃግነት ክሊ ዕድመ ከም ዘለዋ ዘይትፈልጢ ይመስለናን። ሸዊት ምስ ነቐጸ ክቕንጥቦ ዝብህግ ሰብ ስለ ዘየለ፣ ስለምንታይ ንእስነታዊ ጽባቐይ ክሳብ ዝስእኖ እጽበ ኣለኹ? ካብዚ ናይ 4 ዓመታት ፍቕራዊ ህይወተይ ኣብዚ ሕጂ እዋን ከሐጉሰኒ ዝኽእል ረብሓ ረኺበ ዶ? ዝብሉ ሓሳባት ኩሉ ግዜ ካብ ርእስኺ ኣይተውፅእዮም። እቶም ምስ ኣፍቃሪኺ ብሓባር እትገብርዎም ነገራት ርሓቐሎም። ንኣብነት ከም ሙዚቃ፣ ብዙሕ ግዜ እተዘውትርዎም ናይ መዘናግዒ ይኹን ካልእ ቦታታት፣ ስእልታት፣ ናይ ኣፍቃሪኺ ህያባት፣ ምስ ቃንዛ ፍቕርኺ ዝተኣሳሰር ሙዚቃ እንተዘይሰማዕኪ ዝበለጸ እዩ። እዚ መመሊሱ ዝኽርታትኪ እናቐስቀሰ ንልብኺ ክሰብሮ ይኽእል እዩ። ንገዛእ ነብስኺ ብዕዮታት ጽመድ እያ። ጽሑፋት መጽሓፍ፣ ምንባብ፣ ንነብስኺ ምጽብባቕ፣ ኢደ ስራሓት፣ ስራሕ ገዛ ወዘተ፣ ናብ ባህ ዝበሉኺ ቦታታት ምዝዋር፣ ተፈጥሮ ምድናቕ፣ ኣብ ምርስሳዕ ፍቕራዊ ቃንዛ ተራ ናይ መሓዙትኪ ከይተነኣእስዮ። ብሕታውነት ኣብ ዝስማዓኪ እዋን ርኸብ እየን። ብተወሳኺ እውን ኩነታት ኣፍቃሪኺ ንኽትፈልጢ ኢልኪ ብዛዕባኡ ኣይትሕተቲ። ጽቡቕ ኣሎ ወይ ምስ እከሊት ነይሩ ወዘተ እንተሰሚዕኪ ክትጉሂ ኢኺ። ክሳብ እትርስዕዮ ምስ ዝኾነ ትኹን ጓል ሄዋን ክቐርብ ኣይትደሊን ኢኺ። ከምኡ ዝብል ወረ እንተሰሚዕኪ ብምትህልላኽ ክትምለስዮ ከም እትኽእሊ ኣይትዘንግዒ። እዚኣቶምን ካልኦትን ቀስ ብቐስ ካብ ዝኽሪ ከናግፉኺ ይኽእሉ እዮም። ብተወሳኺ ድማ እዚ ክሓልፍ እዩ፣ ኣነ ድማ ከፍቅርን ክፍቀርን ዝኽእል ሰብ እየ እናበልኪ ንገዛእ ርእስኺ ኣተባብዕያ፣ ክብሪ ሃብያ። ሰናይ ድማ ንምነየልኪ። እሞ ዝኸበርኩም ተኸታተልቲ መደባት ሲነማ ሰመረ፣ መደብና ቅድሚ ምዝዛምና ክልተ ሕቶታት ወስ ከነብለልኩም። ኣደይ ተበርህ ክዳውንቲ ሓጺበን ምስ ወድኣ ዝብጻሕ ስለ ዝነበረን ሰጣጢሐንኦ ናብ ምብጽሐን ከዳ። ኣደይ ትበርህ ሓሙሽተ ስረን ኣርባዕተ ካምቻን እየን ሓጺበን። ንሓንቲ ካምቻ ንኽትነቅጽ 20 ደቂቕ ይወስደላ። ሓንቲ ስረ ድማ ንኽትነቅጽ 30 ደቂቕ የድልያ። ኣደይ ኣብርሀት ዝሓጸበኦ ክዳውንቲ ንኽነቅጽ ብድምር ክንደይ ሰዓታት የድልዮ? ንድገማ ዶ? ኣደይ ተበርህ ክዳውንቲ ሓጺበን ምስ ወድኣ ዝብጻሕ ስለ ዝነበረን ሰጢሐንኦ ናብ ምብጽሐን ከዳ። ኣደይ ተበርህ ሓሙሽተ ስረን ኣርባዕተ ካምቻን እየን ሓጺበን። ንሓንቲ ካምቻ ንኽትነቅጽ 20 ደቂቕ ይወስደላ። ሓንቲ ስረ ድማ ንኽትነቅጽ 30 ደቂቕ የድልያ። ኣደይ ትበርህ ዝሓጸበኦ ክዳውንቲ ንኽነቅጽ ብድምር ክንደይ ሰዓታት የድልዮም? እታ ካልኣይቲ ድማ መኮነን ንናሆም ኣቦኡ እዩ። ናሆም ካልኣይ ዓመቱ ከብዕል እንከሎ መኮነን ወዲ 32 ዓመት ነይሩ። ልዋም ንናሆም ምንኣሱ እያ። ኣብ መንጎኦም ዘሎ ናይ ዕድመ ፍልልይ ከኣ 3 ዓመት እዩ። ቅድሚ 1 ዓመት ዕድመ ልዋም 3 ዓመት እንተ ነይሩ፣ ኣብዚ ሕጂ እዋን መኮነን ክንደይ ዓመት ገይሩ ኣሎ? ክደግመልኩም እየ። መኮነን ንናሆም ኣቦኡ እዩ። ናሆም ካልኣይ ዓመቱ ከብዕል እንከሎ መኮነን ወዲ 32 ዓመት ነይሩ። ልዋም ንናሆም ምንኣሱ እያ። ኣብ መንጎኦም ዘሎ ናይ ዕድመ ፍልልይ ከኣ 3 ዓመት እዩ። ቅድሚ 1 ዓመት ዕድመ ልዋም 3 ዓመት እንተ ነይሩ፣ ኣብዚ ሕጂ እዋን መኮነን ክንደይ ዓመት ገይሩ ኣሎ? መልሰን ኣብ ዝቕጽል መደብና ኢና ከነቕርበልኩም። ፈትንወን፣ ኣብ ኮመንት ድማ መልስኹም ኣቐምጡ። ንዓና ኣብ ኮመንት ምጽሓፍ ዓባይ ሓገዝ ስለ ዝኾነት ሓደራኹም ኣይትብቀቑልና። እሞ ስለ ምክትታልኩምን ድጋፍኩምን ኣዚና ኢና ነመስግን። ምርኻብና ኣብ ዝቕጽል መደብ እዩ ክኸውን። ስለ ምክትታልኩም ደጊምና ነመስግን። ሰሰናዩ ንዓኻትኩም።